መንገድ ባቡር ካብ አዲስ አበባ ናብ ሞያሌ ካብ አዲስ አበባ ናብ መስመራ አገዳሲ ስለዝኾነ መንግስቲ ኢትዮጵያ ነዚ ጉዳይ ይሓስቦ ኤርትራን ግብፅን ኣብ ክልተ አገደስቲ ዞባዊ ጉዳያት ሱዳንን ቀይሕ ባሕርን ሓበራዊ መርገፂ ኣውጀን ኣለዋ ኣብዚ ተረሰ ፕሪቶሪያ ፌደራል መንግስቲ ሰብ ክሾመ ይኽእል በየና ሒሳብ ሎሚ ንስደተኛታት ዝኸውን ዓብይ ዜና ካብ ኣውሮፓ ኣሎ መንግስቲ እስፓኛ ኣብታ ሃገር ብዘይ ሕጋዊ ሰነድ ንዝነብሩ ፍርቂ ሚልዮን ስደተኛታት ሕጋዊ መንበሪ ፈቃድ ንምሃብ ወሲኑ ኣሎ عشان مرحي إثيوبيا أبي أحمد نتابت هاجر زجبر زلو زتفل عليه لمعته ونتفتات زولو مسحاد مراقبي أبزر كادو علالن كالمعتتن من قد بابور كاب أديس أبانا مويالي كاب أديس أبانا مسبرا أقد داسوس لزقونا من قسي إثيوبيا نزقوداي يحاسبو له كم زلو كزارب تسمعي ركبالو نايسرعات بالسجنان عشان مرحنا يزاجر أبي أحمد نقوداي إن حدر زجر من زرم من كوين يركبالو سرعات بالسجنا ندا من قلتات إيرتران إثيوبيا نزلو حون نتاوي ركبات ندحريت غريفو بسبب بحرن أبدق بحرن أب منغو كلتي إزبتات زي بلتسلي نمتكال فتنتات يكايد تقمت إلغاء أب كم زعينة أقاتاميتات كواد دي سابا نابس مرات زرقاح مسمر بابور أقد داسوس لزخونة نزنا قراتزي نحاس واللون نزلعنا لنايلو كزارب كتسمعو زعيش المرحنا يزاقر تمال زي تزاربو لوم زي زكر مخاني طرايغا كتفلتن كتردان تغل عيش المرحي إثيوبيا كاب أواش نام مغلة زرقاح من قد بابور حدك كابتن إثيوبيا أبع بيت كسارات ذاتها كم تخانب محبار إذ من قد بابور حدا كابتي أبتها جرز التسرحة زي ربح بروجكتات يقبلون كلا أكاد عزقنا حبريتاتي بيركبالو زي كاب أديس أبا نابكة مسمرة كزرقة حزب زلو من قد بابور حدا كابتي نمر رغبتات إثيوبيا نزب إثيوبيا تمالي أجرام كوينو زركب زل حبريتايو من قصة إرترا دارس من مع سلام كلتاشن عصر شمونتن نتا مونغو كلتي إزبتات زلو حول نتاون تاريخون زمدنا نابزل على درجاتات نمبرخو أقداس وسانتات كوسط تراينيرو بوغن سرعات بالسجناجن نتج تفترة سلام كنتاتن نابكال ربحاتات نمتمزازن نابكال ربحاتات نموعلن زت قاعدة حرجن يزخون تلقطات نزح حج تفتيرو زركب جلو حرجن يكنتات كم تكيليو عشان مرحي إثيوبيا أبي أحمد نسبي إرتران إثيوبيا تراجع كنت نمول هزتات عالم بمدنجار سلمات نوبل سلام كوسدون تغطاتنا نيرنا زت مال إبو زركب جلو كم زعينت أجر من أدن تاون حبريتا نعناني إرتراويان كي ترفه كي جر من ناي ترفن كوادي سابا نابس مرا زرقا مسمور بابور زي كونس نتا أبي إثيوبيا أقاتي مزركب جلو حدقنيا كنتاتن أبي كوابيو زغزات جلو حزبي إثيوبيا نعوز الحنا اللوكنتات سرعات بالسجنة ناي كدام نتاتو كسرعي قبا بعبيون إذا أبادي سابا تراي تحت يورو زركب جلو سرعات كم زعينت أجنداتات بممتا نزبي إثيوبيا بمهوتات سلطانو نمغتاليو أب كم زعينت تنطويات آتيو زركب جلو نجر إثيوبيا سرعات بالسجنان إن حدره زجر من زر ممن كوين يركب أجر جبت مبصح زكاية زلو بحلافك وطبعو قدات هكدف حقوس جبري وزمرح جوجل لوخ إرترا بزتفل اليوم راح تتهاجر بمرخاب يزرار بالله أبتمس منيستر قدات وصاي جبتي بدر عبد العاطي استخايد ركب إتا عرباوي تهاجر نيرترا زلو دقف دقيمة أرقا جيت الله بوغن جبت أزوات حد زينا خمسة نصرو كلتين هاجرات استراتيجيكا وزمدنا ألوان كبل تجبت أو منيستر كم استزاربه يتكس جبتي نلو ونت حدنتن تاجز أتاو مريتن إيرترا مولو دقف كم زلواون منيستر وصاي قدات كم زسمرلو منيستري وفرن نقدن وصاي جبت زوصا مغلص حبيرلا أمونغو إيرتران إثيوبيان بسنك قداي نايتي إثيوبيا بقصالة العلا زلا مسل واننت أف دق بحرن ودبن وطر سفينلو أبزل أوانيا جبت نزن أي دقف مغلص تهب زلا قداي منيستر إثيوبيا أبي أحمد فيلد مارشال برهانو جولان بريزيدنت إثيوبيا تايا أسقسلاسن زركبوم سيفيلاويانن وتهدراويانن مرحت إثيوبيا إرترا بشحن شعتميتن تيسعن حدن كومدما تيسعن سلستن حرنتن نصنتن أبزا أوجتلو أبلعلها قرم تلمت كم زفز أمت يم كخصص أنيحم أبتي إرترا دحر رفراندم بإثيوبيان كالوت هاجراتن أفلت أزر خبطلو قال إثيوبياويان أبزأوان هي ودق أنت وحدن ودب عسب نمونان ككراخر يخل نيري بمباليم زموقو تزلو إرترا قل نزي أبزز حلفة سلست عامتات بوغن إثيوبيا زقالح زلو طلبات أف دق بحر
ባሕሪ ኣዋጅ ኩናት ብምባል ክትነቕፎ ጸኒሓ ካብ ኣምባሳደራት ናብ ፈጸምቲ ጉዳያት ዝወረደ ዲፕሎማስያዊ ዝምድና ክልቲአን ሃገራት ሙሉእ ብምሉእ እኳ እንተዘይተበትከ ኣብ መንጎ ክልቲአን ሃገራት ዳግማይ ደማዊ ኩናት ከይውላዕ ዓብ ስግኣት ይፈጢሩ ዘሎ ግብፅን ኢትዮጵያን ብሰንኪ ህንፀት ዓብይ ገደብ ሕዳሴ ኢትዮጵያ ንነዊሕ ዓመታት ኣብ ምስሓብ ከም ጸንሐ ይፍለጥ ዝሓለፈ ሰሙን ነቲ ኣብ ቀርኒ ኣፍሪቃ ዘምዕብል ዘሎ ዘይፀታዊ ምርግጋእ ንምህዳእ ፍሉይ ወኪል ቻይና ሁ ቻንጉቹን ናብ ኤርትራን ኢትዮጵያን ምብጻሕ ገይርዮ ግብፅን ኤርትራን በጀካ ብዛዕባ ፖለቲካዊ ጉዳያት እውን ብዛዕባ ቆጠባት ዝምልከት ዘተኣካይደን ምህላውን ተገሊጹ እቲ ንሚኒስተር ንግዲ ኤርትራ ነስረዲን ሳልሕ ዘጠቓለለ ልኡኽ ኤርትራ ምስ ሚኒስተር ወፍርን ንግድን ውብፂ ዶክተር መሐመድ ፈሪድ ሳልሕ ብዛዕባ ቆጠባዊ ጉዳያት ከም ዝተዘራረበ ተሓቢሩ ኣህጉራዊ ስምምዕ ናፃ ዕዳጋ ኣፍሪቃ ንፍርያት ግብፂ ናብ ዕዳጋ ኤርትራ ክሸይጥ ዕድል ዝኸፍት ይክብል ድማ እቲ መግለፂ ጽሒፉሎ እንተኾነ ኤርትራ እቲ እንኮ ነቲ ስምምዕ ናይቲ ናፃ ዕዳጋ ዘይፈረመት ኣፍሪቃዊት ሃገር ምዃና ይፍለጥ ግብፅን ኤርትራን ኣብ ዝሓለፈ ሓያሎ ዓመታት መንጎ ክልቲአን ሃገራት ወፍሪ ትሕተ ቅርፂ ንግድን ቆጠባዊ ምትሕግጋዝን ከደንፍዓ ዘለወን ድሌታት ክገልጻ እኳ እንተጸንሐ ዳጊት ካብ ርክባትን ካብ ዝልሙድ ዲፕሎማስያዊ ህብህሎታትን ዝሓልፍ ዕቱብ ገስጋስ ከም ዘይገበረ ይሕበር ሰላማት ኣሕዋት ኤርትራን ግብፅን ሱዳንን ቀይሕ ባሕር ነመልኪተን ሓበራዊ መርገጺ ኣውጀን ኣለዋ ሚያዝያ 6 2018 ዓመተ ኤርትራን ግብፅን ኣብ ክልተ ኣገደስቲ ዞባዊ ጉዳያት ሱዳንን ቀይሕ ባሕርን ሓበራዊ መርገጺ ኣውጀን ኣለዋ እዚ ውሳነ እዚ ነቲ ኣብ ዞባና ዘሎ ፖለቲካዊ ሚዛን ዝቕይር እዩ ክልቲአን ሃገራት ንሉኣላውነትን ሓድነትን ሱዳን ሙሉእ ድጋፈን ብምግላጽ ካብ መንግስቲ ወፃኢ ዝኾነ ዓይነት ተመዓዳዳዊ ምምሕዳር ምምስራት ከም ዘይቐበላ ኣፍሊጠን ኣለዋ እቲ ጎንፂ ብሱዳናውያን ጥራይ ክውዳእ ከም ዘለዎ እውን ኣስሚረን ኣለዋ ብዝያዳ ድማ ጸጥታን ምምሕዳርን ቀይሕ ባሕሪ ናይተን ኣብ ገማገም ባሕሪ ዘለዋ ሃገራት ጥራይ ሓላፍነት ክኸውን ከም ዝግባእ ተስማዕሚዐን እዚ ማለት ካልኦት ናይ ወፃኢ ሓይልታት ኣብ ቀይሕ ባሕሪ ኢዶም ከየእትዉ ዝዓግት መርገፂ እዩ እዚ ናይ ኤርትራን ግብፅን ሕብረት ኣብቲ ብሰንኪ ጉዳይ ወደብን ባሕርን ወጥር ነጊስሉ ዘሎ ቀርኒ ኣፍሪካ ንጹር ዲፕሎማስያዊ መልእኽቲ ዘመሓላለፈ ኮይኑ ኣሎ ሎሚ ንስደተኛታት ዝኸውን ዓብዪ ዜና ካብ ኣውሮፓ ኣሎ መንግስቲ እስፓኛ ኣብታ ሃገር ብዘይ ሕጋዊ ሰነድ ንዝነብሩ ፍርቂ ሚሊዮን ስደተኛታት ሕጋዊ መንበሪ ፈቃድ ንምሃብ ወሲኑ ኣሎ ቀዳማይ ሚኒስተር ፔድሮ ሳንቼዝ እዚ ስጉምቲ እዚ ፍትሓዊ ምዃኑ ብምግላጽ እዞም ሰባት ድሮ ኣካል ሕብረተሰብና እዮም ኢሎም ኣለዉ እዚ ውሳነ እዚ ስደተኛታት ናብ ስሩዕ ስራሕ ንኽኣትውን ንቁጠባ እስፓኛ ንኽሕግዙን ዝዓለመ እዩ እዚ ሕጋዊ መንበር ንምርካብ እቶም ስደተኛታት እንተወሓደ ንሓሙሽተ ኣዋርሕ ኣብ እስፓኛ ከም ዝጸንሑን ዝኾነ ናይ ገመን ሪከርድ ከም ዘይብሎምን ከረጋግጹ ይግባእ እቲ ናይ መመልከቲ ግዜ ድማ ካብ ሚያዝያ 8 ሓሙስ ጀሚሩ ክሳብ ሰነ ክጸንሕ እዩ እንተኾነ ግና እቲ ዓቀባዊ ሰልፊ ነዚ ሕጊ ክቃወሞ ምዃኑ ኣፍሊጡ ኣሎ እዚ ውሳነ እዚ ንዘይሕጋዊ ስደት ዘተባብዒ ብምባል ይነቕፍዎ ኣለዉ ሳንቼዝ ግና ስደተኛታት ነዛ ህዝባ ሽምግላ ዘሎ ሃገር እስፓኛ ኣገደስቲ ምዃኖም የዘኻኽሩ ኣነ ጋኒን ዝበሃል ነገር ይፈልጡል በአካል ርእ ይፈልጥ ግዛእ በዚ መንግስቲ ጋኒን ምን ምዃኑ ግን ርእ ወዲ ሰብ ጋኒን ኮይኑ ርእ ምንም ዘይጥፈአ ሰብ ብደው ዘቃጽል ወዲ ሰብ ርእ ብልጽግና ከም ሓድሽ ተጠፍጢፉ ተዝስራሕ ኣብ ልዕሊ ህዝቢ ትግራይ ንሰከንድ ሰላም ክሓስብ ኣይኽእል ሕዚ ኸኣ ሰብኣይ ታይልና ፕሪቶሪያስ ፈሪሱ እዩ ማለት ዝረሳዕ ዝሞተ ዘመድኩም ኣይትርስዕዎ እንዲኹም ሞይቱ እኮ እዩ ፕሪቶሪያ ማለት ናይዚ መግለፂ ክነግረካ እቶም ካብዚ ዝኸዱ ከዳዓት ንሰራዊት ትግራይ የለ ንግዛእ ላትፃረፉ እዮም ብልጽግና እዮም ሁሎም ትግርኛ ዝዛረቡ ብልጽግናታት መማኽርቲ እዮም ገበርቲ ሓደግቲ እዮም ኣብ ልዕሊ ህዝቢ ትግራይስ ኣብ ሓፂር ግዜ ኩናት ተልዒልና ክንወድኦ ኢና እናበሉ ዝፍክሩ እዮም which means against the Pretoria agreement ማለት ብርሃኑ ጁላ ናትፃረፈ እዩ ዝውዕል ሓቂሩ ኣብይ በዓሉ ናምንታይ ፕሪቶሪያ እዩ ረስዕዎ ኮይልዎም እዩ ኣብዚ ተረሰ ፕሪቶሪያ ፌደራል መንግስቲ ሰብ ክሾመ ይኽእል በየና ሒሳብ በበይ ግን ኣብቲ ዓድቲ ሕጊ የለን እያ ወሮ በላ እንዲ እቲ መንግስቲ ናብ መጨረሻ ኣብ ዓለም እኮ ከምዚ ዓይነት ስኢሎም ደናቁር ዝተኣከብሉ መንግስቲ እኮ ክህሉ ኢላ ይሓስበና ስርዓት የብሎም ሕጊ ወረርቲ በላዕቲ ሰብ ቀተልቲ ሃገርና ወደቐት ምንም ድንብር ዘይመጾም ሰው ክሞት ከሎ ምንም ዘይመስሎም ኣዝዮም ካብ ዝሓለፈ ታሪኮም ዘይመሃሩ ሕማቃት ኣመራርሓ ዝተኣከብሉ ብልጽግና ማለት
ሰነፋት ዝተኣከብሉ ብልጽግና ማለት ሰበየናይ ስርዓት ድሓርቶም ናትና ከዳዓት ኸይዶም ከዓ ነዚ ሰብኣይ ይዕውድዎ ኣለዉ ዘየለ ናሓሶት ታሪክ ኣብ ትግራይ ዘየለ ኣብ ባይታ ዘየለ ይውግዕዎ ኣለዉ በዞም ሰባት እዚኦም ዶ ንእሽተን መእተዊ ተረኸቡ ኢሉ እንደገና ሓዚ ክገብር ይፍትን ኣሎ በአንጻር ሕግ ተወሲድካ ግን በዓሉ ፕሪቶሪያ የለን ኢሉ ዝነገረካ ብልጽግና ጊዜያዊ ምሕዳር ማለት ናይ ፕሪቶሪያ ናይ ሰላም ስምምዕነት ውጽኢት ምዃኑ እናፈለጠ እንድሕር ፕሪቶሪያ ዘየለ ትግራይ ብ2.7 ሚልዮን ህዝቢ ዝመረፀቱ መንግስታ ናብ ንቡር ከም ዝምለስ ኣብ ፕሪቶሪያ እንዲፈሪሱ ሓቀይቲ መንግስቲ ማእንተ ጊዜያዊ ምሕዳር ክጣየሽ ፕሪቶሪያ ተፈሪሳኸ ጊዜያዊ ምሕዳር ዝበሃል የለን ማንም ክሾምዎ ይክእል ህወሓት ክሾሞ ይትኽእል ጊዜያዊ ምሕዳር ኢላ እሱ ክሾሞ ይኽእል በቃ ኦሮማይ ምስ ዕድመ ናይቲ ፕሪቶሪያ ጠፊኒ ሶ according to the agreement in Pretoria after ናይ ፕሪቶሪያ ስምምዕነት ቅድሚኣ ናብ ዝነበረት ትምለስ ትግራይ መንግስትን እዩ ናብ መንግስታት ትምለስ ቤት ምክርን እዩ ናብ ቤት ምክራት ትምለስ ካወፃኢ ዝጋኒን እዚ ኣብ ልዕሊ ህዝቢ ትግራይ ይሰርሖ ገበን ብዛዕባ ህዝቢ ትግራይ ብጽቡቕ ክሓስብ ይገብሩ ንስኻ ተሃሊኻ ብሕጊ ክሕተት እዩ እስኻ ንክትህሉ ተዘይኮይኑ እስኻ ንሰከንድ ክትህሉ አይደለካ ንህዝቢ እዚ አይደለ ሶ እዚኣ እንድሕር ዘይደልያ እቲ ቅድሚኡ ዝነበረ ጊዜያዊ ምሕዳር ያው 5 ተባሂሉ 5 ነው ዓልቱ 5 ኸይዱ ማለት ቀሊል ይኮነ ዓብይ ዋጋ ይኽፍልና እዚ ሕዚ ዘሎ ጊዜያዊ ምሕዳር እውን ኣካል ናይቲ ተሓሚስ ድሕር ታደሰ ወረደ ምምጻእ ምንም ህዝቢ ትግራይ ታይትሩ ሓንቲ መዓልቲ ብዛዕባ ህዝቢ ትግራይ ኣብ አዲስ አበባ ኸይዱ ትሪር ኢሉ ሕማም መከራን ስቃይን ህዝቢ ትግራይ ከቃለ ስሪ ይፈልጥ ሰምዒ እውን ይፈልጥ